ስዒቡ እግሪ እግሪ ሰብ ስዒቡ እግሪ እግሪ መጀመሪያ ግን ብቐጥታ ናብቲ ኣዳልዮ ዘለኹ ካብ ሊብያ ብቐጥታ ክንዛረብ ኢና። ሰላም ተሸመ ከመይ ወይ ፀኒሕካ ትሰምዓኒ ኣለካ? ሕራይ ግርም እሞ እስከ ንእሽተይ ኣብቲ ጣዕካ ድምፂ ሎ መስለኒ ቁርብተይ ካብ ርሕቕ ኢልካ ኣብዚ ሰዓት እዚ ሕጂ ብቐጥታ ኢና ደለና ኣብ ኤርሳት ብቐጥታ ንመሓላለፍ ኣሎ። እቲ ዘለኹም ህሉ ኩነታት ኣብ ሰዓት እዚ ከመይ ይመስል ኣሎ? እንታይ ኣሎት ምዕባለታት ንእሽተይ ብዛዕባ ዘሎ ኩነታት ትሕብረና። ባዕሊ እቲ ኩነታት ኮ ተደጋጠመ ተኸታተልኩም ትኾኑ ከምቲ ተኹም እዩ ብዙሕ ሰብ እዩ ተፈላለዩ ዘሎ ካብ ገዝኡ ልዩ ምድሪ ብወጋሕታ ምድሪ ካብ ገዝኡ ብጥራሕ ንብሱ ምሳ ሒዝዋ ነበረ ክዳውንቲ በቃ ክያር ዘብሉ ሞባይልም ገንዘቡን ይሕሪፎም ኩሉ ሰብ ናብ እስር ቤት እትዮሞ ማለት ልዕሊ 5-6 ሰብታ ኣሲሩ ነይሩ። ኣብቲ እስር ቤትካ ብጣዕሚ ዘስካካ ኩነታት ኢና ሕሊፍና ብድሓስካ ብድሓዝዎ መቕጥቃት ምሕራም ምስኻይ ድሜትን ስምን ከያክል ብድሓዝዎ በቃ ኢዱ ደተሰበረ ውሩ ደተሰበረ ዳርጋ ሰብ ብዙሕ የለናዎ ማለት እዩ ብጣዕሚ ዘስካሕክሕ ማለት እዩ። ነዚ ኩነታት እዚ ከ ክንፃወሮ ስለደካ ኣለካ ነቲ ገዛውቲ ኣፍሪዝና ክንወፅእ ቢልና ኩሉ ሞት እዩ ወፂካ ሞት ዋላ ኣብዚ ሰሪፍካ ውን ሞት ዝብል ክሳይ ገብሩ ኩሉ ሰብ በቃ ንውፃእ ተባሂሉ ወፂኡ ከምቲ ንወፃናዮ ግን ኩልና ኣይተዓወትና እናርጋ ፍርኩ ነቲ መንእሰይ ሒዞም መኒሶም ናብቲ እስር ቤት እትዮም ካብ ሕጂ ኣብ ኣርባዕተ እስር ቤታት ፋሓፋሓቢሎም ኣለዉ ማለት እዩ ተማሓደር ብአና ክል ከዓ በቃ መዕቆሉ ስለደብና እቲ ተኸሪና ዝነበርና ገዛውቲ እውን ብምሉ ስለደፍረስዎ ኣብናቶ የብልናን ማለት እዩ ኣብቲ ውሽ ናይ ስራጅ ኣብቲ ቤፅሕፈታት ማለት እዩ ኣብኡ ኮፊልና ክጋብ ሕጂ ልዕሊ 10 መዓልቲ ተዓቂልና ኣለና ማለት እዩ ብደይማይ ብደይማይ ዝ ቅድሚ ሕጂ ካዋፂና ነደድ ኣለዎ ኣብዚ ዘይደድሓ ዝነበሩ ሰባት እናገበርና ንኣሊ ነርና ስጉማትና ንሕክምናን ንምግብን ንኣሊ ነርና ብድሕሪ ግን ካብዞም ኣሕዋት ከምመዓልኩም ኣኹም ከዓ ሓገዛት ምስ መፀና ከዓ በቃ ንሕክምናናን ምግብናን ባህልና ናስራሕናካ ኣብ ደገ ክጋብ ሕጂ ንናበር ኣለና ካብ ንሳ እውን ዋላ ሓንቲ ቆላሕታ ዝበሃል ኣይተገበረናን ሪኢና ኣለዉ ዓሰርተ መዓልቲ ሽንቲቤት ንኸይ ትሸይን ክትብል በቃ ምግቢ ዋላ ተረከብታውን ክትበልዕ ትክእል ምክንያቱ ኣበይ ትሸይን እያ ትብል በቃ መሸኒ ናይ ደገ የብሉ ዋላ ናይብሉ ሽንቲ መፅጊዕ ኢልካ ክሸይን ተረኪቡ ምካቡ ከም ዝገባን ብጣዕሚ ክሳይ ዝገብሉካ ይሰቂኢካ ብሉካ ማለት እዩ ካብ ስራቅትን ፀናፀን እዮም ኩን ክወስዱካ ሰባት 10-20 እናወሰዱ ኣብ ገዞም ወሲዶም ክሸው ማለት እዩ ብጣዕሚ ኢካ ትስቀቅ ማለት እዩ። ስለዚ ብቀዳማይ ውን ሓደ ስዳናዊ እውን ክሸይኒ ንፅጋዕ መሰለበት ናይ ክስተ ምስከደት ይትገሮም ቀቲሎሞ ማለት እዩ ብጣዕሚ ዘስካሕተ ኩነታት ኢና ዘለና ትጋብ ሕጂ ከዓ ኣብቲ ኣብ ደገ ናይ ንሳር ኣለና ዋላ ሓንቲ ንሳር ከዓ ሓቲትናዮም ከዓ ዋላ ሓንቲ ፍታሕ ንገረልኩም ኣይንክእልኒና ኢላ ገዛ ተኻሪኹም ኪዱ ካብዚ ኣብ ፅፋሕ በሉ ገዛ ተኻሪኹም ንበሩ ትራዱ ዘለዎ ሓገዝ ክንበኩም ኣለና ሓገዝ ሂኩምና ኣበይ ክንኣቱ ሓገዝ ካደይ ጠቕማ ንብረት ክልወልኹም ሰምና ወዲ ሰምና ሂቦም ብሃገሮም ክሳብ ገብሩ ስለደለዮም ንና ከዓ ነዚ ሓገዝ እዚኮና ንዓና ደድልየና ደሎ ፍታሕ በቃ ናብ ሰርሰይ ሃገር ወይከዓ ኣብ ሕርስ ማይቆም ይበርልና ኣበይና ገዛና ኩሉ ፈሪሱ ኣበይና ክናቱ ኢና ንብለና ሕጂ ቦታ እስካብ ሕጂ ክንደይ ደቂ ኣንስትዮ ክንደይ ኣዴታት ክንደይ ህፃውን ትቆልዕ ክንደይ ስንኩላን ናብኡ ተደርቦም ኣለዉ ብዘይ መፅለሊ ዝናብ ኣብ ልዕሊ ኣምሃርር ኩሉ ሰብ ቁርና ሳሒታ ናብኡ ክበርታ ብልካ ገለብልካ ብጣዕሚ ሰቃኺ ብዙሕ ቪድዮታት ኣለና ማለት እዩ። ክቀፅል ሂና ተሸ ሰምዓ ኣለካ? ቀፅል ሰምዓከ ሃሎ ተሸ ኩነታት ማለት እቲ ኣጋጢምኩም ዘሎ ኣዝዩ ዝሕዝን ልቢ ዝሰብር ሞት ኩነታት ኩነታት ደቂ ኣንስትዮን ኣደ ቆልዑትን ቆልዑትን ከመይ ኣለው ብዛዕባኡ ትሕብረኒ ደስ ንበለኒ ነቶም ስምዕ እንተ ትሕብረለይ ደስ ንበለኒ እንተልከኒ ኦኬ እንታይ ድብለካ ደሎ ዳንኤል ምሳይ ደሎ ኩነታት ደቂ ኣንስትዮን ህፃናትን ነፍሶ ፀራት ከይተረፋ ደቂ ኣንስትዮ ናብ ደገ ኣለዋ እሞ ኩነታት ናይዚኣቶም ከመይ ኣሎ ብዛዕባኦም ስከ ንእሽ ኣስፋሓ ቢልካ ሓብረኒ ንብለካ ኣሎ እወ ናይዚኦም ሕጂ ስጋም ሕጂ በቃ ብዘይ መፅለለየማውድ ኣለዉ ኣብቲ ቆልዒ ኣለዉ ህፃውንቲ ኣለዉ ስንኩላን ኣለዉ
أجي تدري بس أنت صلى بناي حوات تركسي نهيب علينا مالك نهيب علينا بدني حوات سرود كم مالك هذي جزء خارج من الحين تطرح ولا ما يتخلني أما يتجزء على صلى حوات دمسو دلو جزء بقينا ولا خنات أي سن محلنا جزء وتجين جزء تساين عقل سيف وزلزي كل سبعه وتسب بقطع دكان تدري من دلو تم دكان مشي ولا تم قلة سوون دمارك بدعمي لحزني منجس ليبيا نتوم تأثيرهم ذي اللوخ فاتحة ميل نيرو كساب حجي بجاكاتهم بحاي لفنتيسكم دواز أهم ذي تفتح أكالي لن ويس سألوني ولا حانتي أبير بعد أسر بيتاتهم فحفحي بلهم أمر الله حجي ميلوي سادة حين زارت بهالكفتهم تتعيزهم نورو دمالو سوى معباد وصلوهم عندك نسيو بحاد يصدونا اللو حجي فنصدوكم منا بلو مالو كابزي سريكم كم سرينا كم جينا بهم وتعطوا برجع سدكم نخينا بلو ماله ثم عند زراد بلو سرير ربورتي كابتن تيجم دكان السيو بفلاي سووا ويكا سووتن ويا نصهم عبد الله ها دراي ها سدوا ماله مالتي ثم قال سرير بلو جيز كان هيجي دهون يبلنا نقولوا أي وسم ولا تلفونات سرير بقولهم ده ممكن براي كنا مني وعبي دلوا كلوا بتاعني كسي كنفلت أي كنا مالتي سب سبنا نعم عن تسرير ترايم كم سجيم يرندلو مرت حاله سب أي وسم بالله. آه بتعمي لحزني. حجتي جزاوتي زنبوركم له. بفعل أبتي بوزحات إيطرا وين زنبوركم أن. أنت أي خوي ندرلو نسنا وقت مدرسو. تقولوا ليهم. كم يزرل تخوناتات. ماني أت أبتي غن محج بوزحات سدهنيا زنبوركم وجزاوت تهاري خوي خميركم. حجتي سلمتهم ناقط مدرسو زي تقولوا. Itu kerana itu bumulu, mana kulu saya sepini negara ni darjah mulu Afrika, itu kamulu negara negara kezawati. Lepas ni, nampak sepin, sian sehat kezawati, kofrusuan hari ok. Bumulu darjah terasa ni kezawati, kulu, iaitu mafisam berader kerana mafisam memalut kulu. Lepas awak hati kau, wala ada kau tahu nama dia terasa, nama hati kau hati kau rajin. Mana mungkin mereka bermak saya dulu, kalau kau ifor heu, khatari kau nak kulu. على وسبب فيرونا وهم اللي سايكلني على هذا سبب دخول النيران ولا تنبرد تمس دخول السبب كمان هوا خلوا تم سبب مسرائيلهم بوليس خبر لهم سام زور هادي من زمان شمالهم سلزنا وقت من ذلك حلمي ده سبي على ون حسنة قبل كان ولا ون جزاء ون كاري هاي كل يوم تمس جزاء أبونه زي ناي غرب لسنا خلنا سبب هاي جزاء إذا لله جزاء تت جزاء ها سبب حتى قرينا نوتب الخمر أو دات بلا نوتب نبلها ولا عندي جزاء خير تركت بيت خدني أنا أنا ما عليه سوار عند ما هو يروح كل مكان سبب سجى الله سرعة جمالتي كم حبر سب عالم أنت هم تتبيو أنت هاي قبل مرسي هم تتبيو. حراي نحن كنا نقول يعني داني. أنا أتو أنت هاي زبلا كازلو تي شجر تناقرنا لها كل سوين سمعي والله كابتي عبد الجزلو إيرتراوي هو المحبر سب عالم أنت هاي ناتكم تتبي تي زبلا كازلو. أوه نلبس نحنا هم تي عبد ما بلو بقول نحنا لك سبعة فلوس هنا كن من أبرو. نحن نريد من الله على ستايد لأن يحاول نرواش مزاحات حوات وين سردنا لو هم بعض طلال عندنا خب على أمريكا هم بعض سلطنة هم بعض زمي أكل السفر على الحوات بتعمه مسؤول دبول دبول هم بعض يدي في كيس عا بكا دخيم لا خيبلا تصر حول الله يبس عنا لو سردنا لو نيان كا الجواب رام لحد وصاف موتوك تكال كنا وركو رتكين زب بتعمي بك سبع سوزغنا يد لنا سوزغنا نتقول لنا معنا نحلنا نسقمتنا نعلل لنا تتعاون ولا خرجة ونشوفن دخون لكن جنب سجلنا نتسقمتنا على رأي مسجد جنب السجام يقولون جينا عنا زي وخلا يكون إن عنا دلنا دل حجي جنب المجن ليكون عويتنا خد سمعنا بك واحد زو حسنا يقولون لو من هو انتهى نحن سمع نقول انتهى نحن تشعرنا إننا برا لنا هذا تليفون دول قالوا له حجي كنا شكرا كبير عبد خان مش مرزون جينا دول قالوا له خير خون ونتعبي بفرح حجي موبايل كتول كمان يتنا فلازي وحسنا تقول له حدي تتقوروا لهم سعي تتقوروا لهم سلام وسلف وكل نري لنا الحزب لنا بتعمي حقوقاتنا دخلنا نغيب لكم حلم له كسائد قبركم أبسا ما هو بس حتى شاقة بردار قاون كسائد قبر الله تشاطت الله فلازي أجوهم تعرنا بكرنا أخم سقماتنا شقراتنا نريخهم تتقوروا لهم سلام وسلف نحن محلة أبسال سيهاجر سقابنا وتسعهم دخلنا نغيب لكم سلام وسلف
ካብዚ ምልኮት ኣካል እናገበርኩም ሓበሬታት እናሓለፍኩም ፃዕርኩም ከተሓይሉ ይቅድላዎ ኣነ ማለት እዩ። ሕራይ ፅቡቅ ናይ ብሓቂ ከም ትብሎ ዘለካ እቲ ሰላማዊ ሰልፊ ይግበር ኣሎ ትዕዘብዎ ኣለኹም። ማዕረ ማዕር እዩ ንስኻ ኣብኡ ስለ ዘለካ ኣብዚ ኣብ ደገ ዘሎ ኤርትራዊ ብጣዕሚ ብዙሕ እዩ። ከምቲ ዝግባእ እውን ወፂኡ ክምራይ ንክእልና በዚ ዝነበረ ሕጉሳት ኢና ኩላትና። ናይ ብሓቂ ግን ካብኡን ላዕሊ እውን ክግበር ይከኣል እዩ ዝብል እምነት ኣለና መብዛሕትና። ስለዚ ነቶም ኣብ ገዛ ዘለዉ ዘይወፁ ኤርትራውያን ኣሕዋትኩም ኣሓትኩም እንታይ መልእኽቲ መሓልፈሎም ትደሊ? ምክንያቱ ንሶም ውን ክወፁ እቲ ድምፅና እንድሕር ዳ ክስማዕ ኮይኑ ክንበዝሕ ኣለና ካብ ዘለና ብዕፅፍታት ክኸውን ስለ ዘለዎ ነቶም ብዝተፈላለየ ምክንያት ስጋብ ሕጂ ኣብ ደገ ዘይወፁ ዘለዉ ኣብ ደገ ወፂኦም ድምፂ ንክኾንኩም እንታይ መልእኽቲ መሓልፈሎም? እዚ ሓወይ ኣነ በቃ እዚ ናይ ሕልና ጉዳይ እዩ። ንሰብሲ ገዲድካ ከምዝግበረና ከምዝግበረና ክትብሎ ይኮነ ንሪኢ ኣለዎት መቃዕቲ ናልባሽ ሓቡብ ወይ ሓፍቱ ደይብሉ ክህሉ ክኸውን ንክእል፣ ግን ቤተሰብ ርሕቅ ዝበሎ ቤተሰብ እውን ግድን ክህልዎ ክእል። ስለዚ ኣነ ክብል ዝክእል ኩሉካ በቃ ማለት ኣብዚ ግዜ እዚ ኮፍ ኢልካ ሰብ ወይ እንዳበለ ምስሊ ሕወት ወይ እንዳበለ ሳ ኮፍ ኢልካ ረጢብካ ብማስሜርያ ክትከታተል እክሉ ዋላ ሕልና ካብ ንዋሰካ እዩ ኣነ ድብል በቃ ተቃወምቲ ካዲካ ደጋፊ ካዲካ ሓደ ኮንካ ሰሚርካ ንስለ ዝውፅእ ህዝቢ ወይ ክትብሉ ፃዕሪ ኮንኩ ተሓይሉ ኣብዚ ናይ ተቃወምትን ደገፍትን ብባሃለሉ ግዜ ይኮነን። ንሕና ሰብ መውት ኣሎ ሰብ ተፋ ኣሎ ስጋ ሕጂ ሃለዋ ደብሎም ኣሕዋትና ኣለዉ መዓልቲ መዓልቲ እውን ተጨውዮም ነበሩ ንኣርዮም ንውዕል ኣለና። ስለዚ በጃኹም ሓደ ኮንኩም በቃ ተቃወምትን ደገፍትን ከይበልካ ምስሊ ኣሕዋትካ ነቲ ስለተፈደላ ሓውካ ኣብ ጎኑ ኮንካ ደው ኢልካ ንድምልኮታ ኣካል ከተስምዕ ናብ ሳልሳይ ሃገር ናብ ውሕስ ቦታ ስካብ ደውፅእ ከይስልካካ ማለት እዩ ስራሕ ቀሲሉ ክትርክበሉ ኢኻ ገንዘብ ቀሲልካ ክትርክበሉ ኢኻ እትንፋስ ናይ ሓውካ ግን ብቀሊል ዝርከብ ኣይኮነን ሞ ኩለካ ሓወይ ናይ ሕዋትካ ኣብ ጎኖም ደው ኢልካ ስጋብ ካብ ሳልሳይ ሃገር ስጋብ ድወፁ ከይተሓለልኩም ክፅዕረ የድላቦ ድብል ኣነ ማለተይ ብጣዕሚ ኢና ንጉህ ዘለና ብጣዕሚማስ ሜዳ ክከታተሎ ከለኹ ተቃውምቲ ነገርቲ እናበልካ ብዙሕ ክሳድ ዝበደ ሎ ብጣዕሚ ቁስልና ወዲና ብጣዕሚ ሓዚና ወጃኹም ምስሊ ኣሕዋትኩም ሓደ ሓቢርኩም ሓደ ኮንኩም ምስሊውፅ ህዝብኩም ኣብያትኩም ኣስምዕና ክብል ትረደሊ ናይ ብሓቂ እዚ ትብሎ ዘለካ ትክክል ይቅቡል እዩ። እዚ ዘለኹምሞ ሰብኣዊ ቅልውላው እዩ። ኣብዚ ደጋፊ ተቃዋሚ ኢልካ ተፈላለየሉ ይኮነን ሰብ እንድሕር ኮይንካ እኩል እዩ። ኤርትራዊ ምዃን እውን ኣየድለየካን ሰብ ምዃን ጥራይ ዘድለየካ ነቲ ዘለኹምሞ ሽግር ተጠ ክትብል ስለዚ ተስፋ ይገብር ነቶም ኣብ ደገ ወፂኦም ንስለኹም ዝፅዕሩ ዘለዉ ኣነ ወይን ከመስግኖም ይደሊ ብሽምኩም። ነቶም ክሳብ ሕጂ ዘይወፁ ኣብ ገዛ ዘለዉ ብዝተፈላለየ ምክንያት ግን ወፂኦም ድምፅናታትኩም ንክኾኑ ንዓለም ከስምዕዋ ንስኹም ከዓ ከምትብሎ ዘለካ ኣብ ውሑስ ኣብ ሳልሳይ ሃገር ከድኩም ሂወትኩም ትመርሕሉ መንገዲ ካብ ዘለኹምዎ መፀባቦ ትወፅሉ ክፍጠር ናይ ኩላትና ኤርትራውያን ሓላፍነት እዩ። ዳንኤል ናልባሽ ኣብ መወዳእታ ክትሓት ወደል ንሕር ኣሎ ኮይኑ ብሓፂሩ ኩሉ ገሊፅካያ እንዲካ ግን ማለት ቁሩብ ይዕሙቅ ኣቢልካ ክትፈፅ ዘለተ ሽ ማለት ኩነታትኩም ኩሉ ገሊፅኩም ብሓፂሩ እቲ ናይ ሕክምና ድዩ እቲ ናይ ምግቢ ድዩ እቲ ካልእ ኩሉ ነገራሲ እስከ ይዕሙቅ ኣቢልካ ግለፀና ተሸ ሓራይ ደግሞሉ ኣነት ሕቶ ደግመልካ እጅ እንታይ እዩ ዘሎ ሓፈሻዊ ክትነግረና ፅኒሕካ ኢካ ግን ዕሙቕ ኣቢልካ ቁሩብተይ እቲ ደይትደይ መዓልታዊ ዝኮነ ሂወትኩም ንስከ ንገረና ንሪኦ ኣለና ኣብቲ ማሕበራዊ ገፃት ኣብ ፅርግያ ኢኹም ዘለኹም ተኣኪብኩም ንሪኦ ኣለና ግን ሓደ ሰብሰብ እንድሕር ሓሚምኩም መድሃኒት እንድሕር ደሊኹም እንታይ ኢኹም ትገብሩ ዘለኹም? እቲ እስከ ኣብ ለሰይ ሎ መዓልቲ ሰንበት እያ ዘላ ኣብ ሰንበተ ወይ ኣብታ መዓልቲ ያሲ ከመይ እያ ተሓልፍታ ሂወትኩም ስእላዊ መግለፂ ክትበና ማለት ሂወት በቃ ከምትርበ ዘለኹም በቃ ኣበረካ ብደጊ ኣለላ ባዕልካ ንባዕልካ ምምሕዳር ጥራይ እዩ ከሳሊና ኣኼባ ንገብረሎም ከሳሊ ስምረት ዘለና ከሳሊ ሕብረት ዘለና ንሕና እቲ ገዛ ክረክብ ዝኽእል እቲ ክፀጓዒ ዝረክብ ዝኽእል ሰብ ከይዲ ማለት እዩ እዚ ዘሎ ትርእዎ ዘለኹም ከዓ ብምሉእ ቤተሰብ ሰብ ደይብሉ ገንዘብ ደይብሉ ከውሎ ዝኮን ሰብ ደይብሉ ፅጉም ይኩሉ እዚኣ ተሪፉ ዘሎ ማለት እዩ ገዛ ዋላ እውን ገንዘብ ክህል ከለዎ ውን ገዛ ውዲ ሰዓነ እዩ ዘሎ ተደርቢ ዘሎ ማለት እዩ። ስለዚ ንሕና ንገብራ በቃ እዚኣ ኮፊልካ ምምላዕ ምሳይ በቃ እዚኣ ኮፊልካ ብረከብካያ መግቢ ተቋዲስካ ትበለ ሕክምና ንድሕሪ ሕማት ኣጋጥሞ መካካ መድኒት ኣሎ በዚ ተሰረትኩምና ገንዘብ ምሸት ምሸት ኢና ናይ ሰለስተ ኣርባዕተ ሽሕ ገንዘብ ኢ ግዛ ዘሎ መድኒት ብጣዕሚ ይኽብሩ ካልኦት ረብቶም ሚኒስተር ይርዩን ኣለዉ
ናይ ሕክምና እውን ድሽፍንና ነይሮም ትደኸበዶ ደኸበዶ ንሕና ባውሪ ኢና ንብል ኣለና ነርስ የብልና ሓኪም የብልና ባውሪ ቁስልታት ንሕክም ኣለና ባውሪ ናይ ርእስ ንበለና ናይ ርእስ ንበለና ኣብ ኦክስድ ንበለና ናይ ርእሲ ኣብ ኦክስድ ስላ ብግምት ኢና ዋላ ሓንተማርና ነገር የብልና በዕል ሓጎስ ሓውና ኣለዉ በዕል ሓጎስ ኣብዚ ከይተሃለሉ ዝሰርሕ ዘለዉ ማለት እዩ ኣለዉ ጉዱሳት ሰባት ብዙሕ ክሳብ ገብሩ ማለት እዩ ናይ ሕክምና ብከም ኢና ንብልና ለና መስጋ ሕጅርድታ ይረከብና ሕክምና ፕለንስን ኣይረከብና ኣለለና እና ሎማ ሓንቲ ተስፋ ድሃቡና በ ከቢድ ሕማም ዘለዎ ሰብ ሕክምና ክንተልልኩም ኢና ናይ ሕክምና ክንፅ ተክሉ ኢኹም ሕጂ ኢሎምና ማለት እዩ ከም ወፃኢታት ናዕና ዳሴና እውን ናይ መድኒታት እዩ በዓልናና ንገዘር ኣለና ክንደ ደቂ ኣንስትዮ ኣለዋ ናይ ማህፀንን ናይ ክንደይ ክሰይን ፀገም ዘለዎን ማለት እዩ ስለዚ ብከም ኢና ብሕክምና በዓልና ኢና ንሕክም ዘለና ካብ ንሳ ግን ዋላ ሓንቲ ተፀበናዮ ነገር ኣለን ሲልና ስካብ ሕቲ ስቢት ረአና ኣለና ዋላ ሓንቲ ካልእ ንፅረብ ብካየድ ዘየለን ማለት እዩ ብውሽ ውሽ ከምዚ ምሳኩም ንገብረ ኣለና ካልእ እውን ከም ኮሚታ ሓሙሽተ ሰባት መሪፅና እውን ናብቲ ንሳርትና ዝከድና እንታይ ትገብሩና እንታይ ቁርተይት ብልና ኢልናዮም ዋላ ሓንቲ ንገብረኩም ኣይንክእል ኢና በቃ ከምቲ እውን ክንሰርሓልኩም ኣይንክእል ኢና ካልእ ትረፍ በቃ እዚኣ ገገዛኹም ተፀጊዕኹም ገገዛኹም ኪሉ ደድላሓገዝ ንገብረልኩም በብቁሩብተይካ በቲ መስርሕ ናይ በረራታት ንገለንካ ክትንጅምሮ ኢናበቃ ንድምልከቶ በብመስርሕ ገርና ክንሰድድዮም ብል ኣለዉ ክንሪኦም ኢና ከዓ በርዝብ ዝደሎ ዝብ ዘሎ ሓንቲ መፀጊዒ ክረክቡ ኢና ይክእል ምሸቱ ሎሚ ዶ መፅና ፈላይስ ፅባሕ ዶ መፅና እንዳብልና ኢና ንሰርሕ ዘለና ከይወስድና ማለት እዩ ምክንያቱ ተቃሊልና ኢሎም ንድውል ዘሎ ቶም ገዛዊ ተዋላ ከይደረቡ ተቃሊልና እዮም ንድውል ዘለዉ ስለዚ ኣብ ኣሰካፊ ኩነታት ኢና ዘለና ንሕና ያ ናይ ባሓቂ ኣዝዩ ኣሰካፊ ኩነታት እዩ ዘለኹምሞ ተስፋ ይገብር ካብዚ ዘለኹምሞ ኣብ ሓፂር ግዜ ክትወፁ ንሕና ቶም ኣብ ደገ ዘለና ከዓኒ እጃምና ክንገብር እዋን እዩ ስለዚ እዚ ተጀሚሩ ዘሎ ሰለማዊ ሰልፊ ይኹን ምክሕኳሕ ናብ መንግስታት ናይ ዓለም ክቅፅል ከም ዘለዎ የዝኣምን ኣጀኹም ኣይትሕመቁ ልዕሊ ኩሉ ትሽግርኩም ካብ ብሰብ እግዚኣብሄር ከም ዝፍታሕ ይኣምን ስለዚ እግዚኣብሄር ምስ ኩላትኩም ይኹን ሓንቲ ከድብለና ግን ከምቲ ድብልካ ደጋጊመ ማለት እዩ እዚ ግዜ እዚ ሂወታ ድሕሪ ሰብ ሰብ ምኳን ይደድሊ ማለት እዩ ስለዚ ከይተሓለልኩም ኣብ ድብፃሕ ስጋብ ዝበፅሕ ከይተሓለልኩም ሰለማዊ ሰልፊ እናገርኩም ተቃምትካ ንደገብታ ሓቢርካ ሓደ ኮንካ ምስለ ውፅእ ህዝብካ ክፅልዎ የ ድናበ እቶም ሓገዛት ዝሓገዙካ ብጣዕሚ ገብራምና ደውፅወቶ ኩሎም ብጣዕሚ ኩሉ በፅሓና ኣሎ ብመዓልቱ መዓልቱ ዋላ ብዝርዝር ንመስለመሉ ግዜ እውን ክህሉ እዩ ሕጂ ብዙ ስለ ዘለና ምናልባሽ ኣይተሓመና ንሎ ፀገመ ይብሉን ይቀኒለ ክብል ንክእል ጆሲ መተንራሲ ትክበሩ ፀንከድናናፋርማሲ ተሽ ምናልባሽ እቲ ኩነታት ከምቲ ዝገለፅካ ና ኩልቱ ክንሰምዖ ፀኒሕና ግን ደቂ ኣንስትዮ ገለ ኣለዋ ደና ኣብ ጥቃኻ ብዛዕባ እቲ ኩነታትን ዝያዳ ክሕብራና ዝኽእላ እንድሕራለየን ኮይነን ደስ ንበለና ነይሩ ድኾነ ክትዛረብ ትኽእል ጓንሰይት ኣለ ደቂ ኣንስትዮ ከኢለዋ ናይ ሕጂ ኣብ መገዲ የብልካ ናወይና ንክደልና ሕጂ ደቂ ኣንስትዮ የብልዋ ናብዚ ተኸይ ኣጋጣሚ በርመረክኩም